ሻሎም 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 ኣብ ርሑቕን ቀረባን ኮንኩም መደባት እዋናዊ ጉዳይ ትከታተሉ ዘለኹም ዝኸበርኩምን ዝኸበርክንን ብሩህ ቀዳም ሰንበት ይግበረልና እናበልኩ ኣብ ናይ ሎሚ እዋናዊ ጉዳይ መልእኽቲ ናብ ኤርትራውያን ከምኡውን መልእኽቲ ናብ ተጋሩ ኣለኒ ማለት በቲ ናይ ትግራይ ክንጅምር ኢና። እቲ ንተጋሩ ኣነ ከምዝሓልፎ ዝደሊ መልእኽቲ ወይ ድማ ዘለ ንርእቶ ብዛዕባ ምሩኻት እዩ። ሎሚ ሓደ ዜና ዝዘርጊሑ ነይሩ። ህፁፅ እዋናዊ ዜና፣ ክልላዊ መንግስቲ ትግራይ ኣብ ዝተፈላለየ ዓውደ ውግኣት ዝማረኾም ልዕሊ 9,000 ወተሃደራት ኢትዮጵያን ኤርትራን ነፃ ከም ዝለቐቐ ካብ ቴሌቭዥን ትግራይ ዝተረኽበ ሓበሬታ ረዲኡ። መጀመርያ ኣብ ዓለምቲ ዝፀበቐ ነገር ንሰብ ምሕረት ምሃብ እዩ። ምሕረት ምሃብ መቕረት ኣለዎ። ምሕረት ትህብቲ ኾንካ ምሕረት ድማ ትረክብ ማለት እዩ። ሰጥኦባዊ ኪሮስ ኣስፋሃ እንታይ እዩ ዝብል? ዝቐተለ ይቀተል ዝብል ሕጊ ሙሴ ኣይጥቀመሉኒ ኣይክእሎን ሰብ ሃስየ እዩ ዝብል። ንሓደ ዝበደለካ ሰብ ንዕኡ ከምቲ ዝበደሎ ምግባር እዚ ጠቕላላ ጌጋ እዩ። ኣብ ሕጊ ሙሴ ምንባር እዩ። ሕጊ ሙሴ ድማ ሕጂ የለን ማለት እዩ። ብዛዕባ ምሕረት ምሃብ ተደኣ ኮይኑ ድማ ናይ ኣብርሃም ኣፈወርቂ ብዓብዩ ኣላትኩም ምሕረት ምሕታት ምሕረት ምሃብ ንመፃኢ ማሕላ እምበር ምናሉ ኣብ ልቡ ዘይብሉ በሰላ ኣብ ልብኻ በሰላ ክህልወካ ይኽእል እዩ። ኣብ ልብኻ ቃንዛ ክህልወካ ይኽእል እዩ። እዚ ዝነገረኩም ዘለኹ ብዓይኒ ፖለቲካ ጥራይ ኣይኮነን፣ ኣብ ፍቕራዊ ህወትካ፣ ኣብ ማሕበራዊ ህወትካ፣ ኣብ ስራሕካ ብሓፈሻ ሰባት ክብድሉካ ይኽእሉ እዮም። ናቶም በደል ምስ በዛሓካ ድማ ሕነኻ ክትምልስ ትብገስ ትኸውን ኢኻ። ግን ትዝሓሸንቲ ዝበለፀን ነገር ምሕረት ምሃብ እዩ። ስለዚ መንግስቲ ትግራይ ንምሩኻት ምሕረት ምሃቡ ብጣዕሚ ፅቡቕ እዩ፣ ደስ ይብሉ ማለት እዩ። ናተይ ርእቶ ኣብዚ ግን ኣብ ከመይ ኩነታት ምሕረት ትህብ ከዓ ክትፈልጥ ክትክእል ኣለካ። ሓደ ሰብ ሰየድካዮ ተመሊሱ ንዓኻ ዘጥቃዕካ እንተኮይኑ ወይ ድማ ሓደ ኣፍቃሪኺ በዲልኪ ድላዩ ገይሩ ኣባኺ ከይዱ ገዲፍክ ማለት እዩ። ድሕሪኡ መፂኡ እንተ ደኣ ምሕረት ትብዮ ኮንኪ እሞ ከዓ መዓር ክንደይ ተቐይር ድዩ ኣይተቐይረን ከይፈለጥኪ ናብ ገዛ ክትእትዮ ተኾንኪ እቲ ንዕኡ ምሕረት ምሃብኪ ጌጋ ነይሩ ዘይኮነ ግን ሰዓቱ ኣይሓልውን ማለት እዩ። ስለዚ ንማኒ ምሕረት ሃብ ግን ሰዓት ክትሕሉ ክትክእል ኣለካ። ብዛዕባቶም ወተሃደራት ናይ ኢትዮጵያ ንግደፎ፣ ብዛዕባቶም ወተሃደራት ናይ ኤርትራ ንሕተት ማለት እዩ። እዞም ወተሃደራት ናይ ኤርትራ ናፃ ተባሂሎም ተደቂቆም ባህላሉ ግን ናብኦም ከይዶም ሓደ ኣይተሓብርን ማለት ናብ ኣዲስ ኣበባ ድዮም ትፈኒዮም፣ ኣብ ትግራይ ታራሰብ ኮይኖም ክነብሩ ድዮም ትፈኒዮም፣ ናብ ሱዳን ኡጋንዳ ድዮም ትፈኒዮም፣ ወይ ድማ ናብ ኤርትራ እዮም ተመሊሶም ኣይተገልፀን ማለት እዩ። ግን መዓል ከምዚ ኣብ ዜና እንተ ወፂኡ ከም ዝመስለኒ ናብ ኤርትራ እዮም ክምለሱ ዝኽእሉ ማለት እዩ። ኣነ ሕጂ እዚ ዘይቅበሎ፣ ምክንያቱ ሰራዊት ኤርትራ ናብ ኤርትራ እንተ ተመሊሱ እስያስ እዩ ክቕበሎ ዝኽእል። እዚ ፅቡቅ ጌርኩም ክትፈልጡ ይግባኣኩም ማለት እዩ። እስያስ ዝተቐበሎ ሰራዊት ድማ እስያስ መፍቶት ይረኺቡ። መቸም እስያስ ተምሩኻት እንትመፅዎ ዋ በቃ እንቋዕ ብሂወት ተረፍኩም ብጣዕሚ ዕድል ጌርኩም እዞም ኣሕዋተይ ዞም ደቀይ በቃ ሕጂ ግን ገዛኹም ክዱ ይዕርፉ ኢሉ መቸም ኣይሰደሙን እዩ። ምናልባት ከሰራጢኦም ይኽእል ከኣስሮም ይኽእል። እስያስ ደይገብሮ ነገር የለን ክቆትሎም ውን ይኽእል። ከዲዕኹም ተማሪኩም ክብሎም ይኽእል። ኢንተርቪው ገይርኩም ከምዚ ኢልኩም ብዛዕባ ነዛሪብኩም ክብሎም ይኽእል። ምስጢርና ሕሊፍኩም ክብሎም ይኽእል። ዝኾነ ነገር ከጋጥሞም ይኽእል ማለት እዩ። ካልኣይ ድማ ንዚኦም ምሩኻት፣ ምክንያቱ ኩሉስ ኣብ ኤርትራ ዘሎ ይኸድታ ኣሎ። ዓበ ከይተረፈ ንእሽቶ ከይተረፈ ግድን ከም ብሓድሽ ዕጢቁ ናብ ትግራይ ይክእትዎም ዘለዎ እምበር በቃ ድሓን ሓንሳብ ተማሪኩም ይኹም ኩናት ጥዕምኩማ ይኹም። ስለዚ ገዛኹም ክዱ ኣይብሎምን እዩ። ስለዚ እዞም ኤርትራውያን እዚኦም ኣማሪካዮም ናብ ኤርትራ ምስዳድ ማለት ኪዱ ሞ እስያስ ዕጢቁ ካልኣይ ግዜ ምፅና ምባል ኣብ ተዘዋዋሪ ምግዲ ማለት እዩ። ስለዚ መንግስቲ ትግራይ ንኤርትራውያን ምሕረት ሂብዎም ንብል ተደኣ ኣለና ኮይና ምሕረት ተዋሂቦም ናብ ኤርትራ ዝኽቱ ተደኣ ኮይኖም ናብ እስያስ ዝኽቱ ኮይኖም እዞም ሰባት እዚኦም ንጥቕሞም ዘይኮነ እቲ ምሕረት ነይሩ እቲ ምሕረት ምሃብ ንእስያስ ጥቕሚ እዩ ነይሩ ማለት እዩ። ስለዚ ኣብዚ ገጋ እዩ። ኣብዚ ግን ሓደ ክትፈልጥዎ ዘለኩም ነገር ኣሎ። ኣነ ኤርትራዊ እሞ ከዓ ኣብ ስደት ዝቕምጥ ኮይነ መንግስቲ ትግራይ እዩ ስለምንታይ ምሩኻት ትሰድድ ንምንታይ ይሰዶም ኢለ ዓስዓስ ክብል መንግስቲ ትግራይ ክፀርፍ ገለ ማንም መሰለ የብለይን ኣይኮነም ኣነሲ ዋላ እቲ ትግራዋይ ኣብዚ ስደት ዝቕመጥ ከማን ርእቶ ክህብ ይኽእል እዩ። ግን ኣፉ መሪኡ ህወሓት ንምንታይ ነዚኦም ሰዶ መንግስትና ንምንታይ ምሩኻት ትሰድድ ገለ ኢሉ ብዙሕ ዓስዓስ ክብል ኣይክእልኒ ብዙሕ ክፃረፍ ገለገለ ፅቡቅ ኣይኮነን። ምክንያቱ ከም መንግስቲ ትግራይ ሰራዊት ትግራይ ከመይ ኩነታት ኣለው፣ መንግስቲ ትግራይ ንምንታይ ሰይድዎም፣ እንታይ ስለ ዘጋጥሞ፣ ንምንታይ ዕላማ እዩ፣ እንታይ ፖለቲካዊ ረብሓ ኣለዎ ኸ ንፈልጦ ነገር የብልና። ስለዚ ኣብ ስደት ስለ ዘለካ ብዘይትፈልጦ ነገር ክትዛረባ ኣይትኽእልንኻ። ድሓር ድማ እዚ ኩናት እዩ፣ ፖለቲካ እዩ። መንግስቲ ትግራይ ኩሉ ዝገብሮ ነገር ከምዚ ልክዓ ነ ነሽነሽ ኣብ ዩቱብ ገለ ነገር ዝተተጋግየ ወይ ገለ ነገር ክሕልፍ ከለኹ ክብራት ሓዋት ከምዚ ሓሲበ ኣይተሓዙለይ ኣቅፃል ግን ከምዚ ኣገብር ገለለ ትሕት ክረዳእኩም ዝፍትን መንግስቲ ትግራይ ኣብ ሜዳ ውፅኡ ክብራት ኣሕዋት ንከምዚኢና ሰይድናዮም ሕጂ ድማ ከምዚ ክንገብሮም ኢና ምሩኻት ከምዚ እቲ ዕላማ ገሊሉ ክረዳእኩም ኣይክእልኒ። ምክንያቱ ብፍላይ በዓል ኩናት ካብ ብላዕሊ ላዕሊ ዝኸይድ ሓበሬታ ብታሕታሕቲ ትውድኦ ስራሓት ይዓቢ ማለት እዩ። ሕረክረክ እናበለ ንስቕ ካብ ዝብል ከም ነሽነሽ ከም ርእቶ ክቦ ዝደሊ ግን መንግስቲ ትግራይ ንኤርትራውያን ናብ ኤርትራ ይሰድዳሉ ትደኣ ኮይኑ ክዱ ናብ እስያስ ድማ ሒዝኩም
ክመጽ ይብሎም አለው ማለት እየ ስለዚ ከምቲ ቅድም ሕጂ ዶክተር ደብለጽን ዝለዙ ነበር ኩላኩም ትሰምዑኹም ኤርትራያን ብሰላም ኢትኩም ሃቡ ናብድላይኩም ክንሰደኩም ዘርባታት ዘርባቱም ጌርኩም ተወልጡኹም ስለዚ ድሌታዮ ሙሩኻት ተፈሊጡ መቼም ሙሩኻት ናብ ኤርትራ ክንከይድና ኢሎም ከምዚ ዛረቡ ጽቡቅ ጌርኩም ተወልጡኹም ስለዚ ድሌት ናይቶ ሙሩኻት ኣብ ግምት ዘእተወድኣ ክኾን ኣለዎ እምበር ስያስ ገለ ፖለቲካዊ ነገር ስለ ዘሎ ወይ ምስቶም ላዕለዎት መራዕቲ ገለ ፖለቲካዊ ረብሓ ስለ ዘሎ ወይ ዝኾነ ነገር ስለዘይጠዓመካ ሙሩኻት ናብ ኤርትራ ክስደዱ የብሎምን እዚኣ ግን ናይ መንያ ናይ ንሽንሽ ርእቲ ያ ማለት እዩ ብዛዕባ እቲ ናብ ኤርትራውያን ዘሎ መልእኽቲ ከመሓላልፈልኩም ሓንቲ ትግራዊት ደ ኣብዚ ሰሙን እዚ ብብዙሒ ሸርክብዋ ቀኒዮም ቅድሚ ሕጂ እውን እዛ ትግራዊት ደ ክትዛረብ ከላ ሰሚዓ ነይረ እቲ ብዛዕባ ኤርትራውያን ናብ ኤርትራውያን ኢላ ዝተዛረበቶ መልእኽቲ ብጣዕሚ ፈትዮ ማለት እዩ ቀዳመ ስንበት እዩ ርእይዎ ካብኡ ተምሃሩ እንታይ ይብላ ኣለዋ እዝናደ ድማ ፅቡቅ ጌርኩም ስምዑን ይኹም ብርኹም ዓልቲ እዩ ከመስግን ይደሊ ሕዚ ግን ኣነ ዝብለታ እዩ ህዝቢ ትግራይ እቱ ጥንካሪኡ ተሓድነቱ ክቕፅል ኣለዎ እዩ እምበር ኣብ ሓደ እዩ ዝኒሀ ህዝቢ ትግራይ ካብ ቆልዓ ክሳብ ዓብይ ካብ ደቂቅ ክሳብ ሊቅ ኩሉ ኣብ ሓደ ተሓሳሰባ ኣብ ሓደ ኣመራርሓ እዩ ዝኒሀ ምክንያቱም ምእንተ ምንታይ እዮ ሓደ ኮይኑ ምእንተ ባዕሉ እኮ እዩ ምእንተ ህልውኑ እኮ እዩ ምእንተ ትግራይ ዝብልዎ ዘይኹም ምእንተ ባዕለይ ምእንተ ኣነ እውን እዩ ትጠጠው ዝብል ዘሎ ህፃን ተተዛረበ ስለ ሓድነቱ ትቕድሚ ሂዚ ሓደሓደ ችግራት ነይሩ እዩ ክኸፋፍሉ ዝደልዩ ቶም ሕዚ ባንዳ ኮይኖም ዝኒሀው ኣብዚ ውሽጥና ኮይኖም ዓድዋ ኣባ ሽረባ ራያ ባንደርታ ኣባ እናበሉ ክኸፋፍሉ ይምኩር ነይሮም እዮም ሕዚ ናብቲ ግሂዶም ፀልኦም ወፂኦምልና ኣለው እቲ ህዝቢ እውን መንነት ተረዲእዎ ሓንቲ ትግራይ ናብ ሓደ ተጠሚሩ ኣሎ ሓደ ህዝቢ ኮይኑ ኣሎ እዚ ሓደ ህዝቢ እዚ ዘስምዖ ድምፂ ሓደ ዓይነት ድምፂ እዩ ዘስምዕ ዘሎ ካብ ህፃን ክሳብ ዓብይ እዚ ሓድነትና እዚ ከዓ ንመን እዩ ዝኣምን ዘሎ ተኣምኖ ያልእካሲ እንታይ ረሲዐ ትበል ንኣምኖም መራሕቲ ኣለውና ሂወቶም ንቅድሚት ዝሃቡ መራሕቲ ኣለው ንኣና ብድሕሪት ከሊሎም ንኣቶም ናብ ሓዊ ዝወፁ መራሕቲ ኣለውና ናብ ሓዊ ዝወፁ ውላዳት ኣለውና እዚ ተመራርሓን ካብኦ ምፍለቕ ተተቐባልነት ግን ሓደ እንተኮይንካ ግን ሓደ ኢኻ ትቕበሎ ሕዚ ንሕና ንዞም ፀላእቲ ፀላእቲ ንሎም ዘለና ፀላእቲ እውንስ ምጥፋእ ጥራሕ እዮም እምበር ክንገዝአኩም ኢሎም እውን ኳ ይሓሰቡን ክንገዝአኩም ኢና ክነመሓድረኩም ኢና ክነቀባጠረልኩም ኢና ኮ ይብሉ ጣልያን እንዲ ፋሽስቲ እቲ ፋሽስቲ ጣልያን እቲ ፅርግያ ሰርሑ ኢልና ኸይዱ ባኒ ይህብ ንተምሃራይ ገንዘብ ይህብ የተባብዒ ቅልብታ እዩ ከመሓድረኩም እየ ክገዝአኩም እየ እዩ ነይሩ እዚኦም ግን ክንገዝአኩም እውን ኮ ይበልና ከጥፉኡና ክነጥፈአኩም ኢና እዮም ዝብ ዘሎ ኣይጠፍእን ትግራዋይ ከዓ ዘይጠፍአሉ ምክንያት ይፈልጦ ኣሎ እዩ ህዝቢ ኤርትራ ኢሳያስ ንኤርትራ ደማን ዓፅማን መጢጡ ቀሻ ፈላሲኣ ሓጂ ኣጥፊኡ ኣሲሩ ምሁራ ጉድኣት ኣካላ ኣጥፊኡስ ንዞም ዘለዉ ብሂወት ተረፍ ከዓ ከይተተንፍሱ እዩ ዝብሎም ዘሎ ተይተንፈስኩም ክዱ ናበይ ንትግራይ እንታይ ንገብር ትቐትሉ እሺ እሺ ኢሎም ወፂኦም እኳስ ኣነ ንኦም ተቐይመዮም ዘለኹ ክዱ ኢና ተባሂልና ተኣዚዝናን ክበሃል ተለስ ዋ ኣነ እውን ብኣዚዘዛ ነብሰይ ከድሕን ኢሎም ኢዶም ንዝለዋ ህዝቢ ትግራይ ንዝመዕቆቢኦም ንዝምዕለቢኦም ኢዶም ክህቡ ይግባእ ነይሩ ያው ብለዋህነት ይጠፍአ ኣለዉ ምክንያቱም ግንዛቤ የብሎምን ቴሌቭዥን ይርእዩ ረድዮ ይሰምዑ ተዓፂኦም እዮም ካብቲ ንሕና ዓፂና ዘሎን ላዕሊ ቀዲሞም ተዓፂኦም ዝፀንሑ እዮም ሕዚ እዚኦም ንባዕልና ሰይንጠፍእን ኢሎም ምግላስ ጠፊእዎም ምጥፍኦም ሓዚና ከምኖታት ከም ተጋሩ ሓሪርናን ሓሪናን ኢና ዘለና ትግራዋይሲ ሓሪሩ እውን ሓሪኑ እውን እዩ እዚ ዝሓረረን ዝሓረነን ህዝቢ ምንም ንድሕሪት ቅልብስ ኣይብል ዝተፈጠረ ይፈጠር ንድሓር ዝብለሉ የብሉ እዚኦም ከዓ ህዝቢ ኢትዮጵያ እውን ኢትዮጵያ ዝኩሉ ምሁረ ምሄራ ዝኩሉ ደንቆሮ ክተፍሪ ኢትዮጵያ ዝኩሉ ዕድመ ልክዓ ምሄራ ተለዊጣ ኢትዮጵያ ትድፈር ፀላእ ይደፍራ ይነ ከዓ ተባሃለትስ ባዕሎም ፀላእ ኣምፂኦም ከድፍር ንዓዶም ኣካል ኢትዮጵያ ኮያ ትግራይ ንዓ ደቀ የቃትለኒ ኢሉ ዝፅውዖ ቦር ኢና ይንፈልጥን መንግስቲ ማለት ከም ኣቦ እዩ ነይሩ ብቱ ትኽክለኛ ኣባሃሉ ሕዚ ግን ንዑ ንትግራይ ኣጣፍእን ኢልካ ንኤርትራ ዓዲምካ ኤርትራ ከ እቲ ዕድመ እዚ ክቕበልዎ ድዩ ዝግብኦም ነፃነቶም ይረኽቡን ኢሎም ንባዕሎም ተፃሊኦሞም ንኣና ተቓለስዎን ነፃነት ይርከቡን ክንብል ተለና ኣስገንጣ ኢሎም ንኣና ፀሪፎምና ንዞም ነፃነቶም ንክረኽቦስ ቀንጣይ ዝበልዎምስ ምስኦም ዓሪዶም ንኣና ክቐትሉ ተጋግዮም እዚኣ ግን ተመኡ ዘለውስ እንትፋስ የብሎምን ሓቆም እቶም መብደገ ዘለዉ ኤርትራውያን ግን ኣብ ክልተ ክምቀሎ ይግብኦም
መን እዩ ኢሳያስ እንታይ እዩ ዘንብሮ ዘለን ኣይቁን ድዮም ተወሊዶም ኤርትራ ድዮም ኣብ ኤርትራ ተወሊዶም ትህዝቦም ኣሕዋቶም እናተደፈራ ነታቶም እናጠፍኣ ኣደዳ ቀላይ ኣደዳ ባሕሪ ኣደዳ ጦርነት ኣደዳ ድኹዒ መሬት ትግራይ ኮይኖም ኣሕዋቶምስ ሕዚ ናይ ሻዕብያ ደገፍቲ ክኾኑ እዚኦም ብጣዕሚ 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 ካብ ሰብን ታሕቲ ዝወረዱ እዮም ተመውኡ ኮይኖም ወፅዓ ኤርትራ ተረዲእዎም ንባዕልና ጠፊእና ሲ ንኣሕዋትና ይነጥፍ ንፅባሕ ንግሆ ጎረቤትና ኣሕዋትና ወገና እዮም ዝብሉ ዘለዉ ምስገና ይብፅሓዮም እቲኦም ግን ከም ዘይተወለዱ እዮም ዝሕሰቡ ናይ ኢትዮጵያ ህዝቢ ከዓ ኦሮሞ ድዩ ዘይተቐተለ እንታይ ገይሩ ድዩ ሃጫሉ ተቐቲሉ እንታይ ገይሩ ድዩ ኣማንኤል ወንድሙ እኔ ናይ ተተቀጣ እናበለደው ዝበለ ክቐትሎም ከሰብዶም ስለ ዝደልየኩ እየ ቐትለኩም እየ ተተመራሕኹም ተመራሕኹም ተዚ ኣሎ ከም ጁንታ ክጭፍጨፉ ኢኹም ክጭፍጭፋ ክኣየኒ ዝበለ ንመራሒፅ ተገዛኡ ክኸውን ኣይገብሮን እዚኦም ግን እንታይ ከም ዝዕንዘዞ ባዕሉ ዓብዪ ምስ ኢሳያስን ክትዓራርኽ እንተሎ እነይ ምናምናስያ እነይ ኮንታመንቱ የካይደአን ይብሉ ወለድና እዚኦም ከዓ ክልቲኦም ክማኸሩ እንተለዎም ክፈልጡቶም ኢትዮጵያውያነስ ይዋ ይጥሕል እዩ ዘለ ሰብኣይ እግርና ነውፅእ ዝዓዲ ነድሕና ክብሎ ይግብኦምን ትተማረኸ ተማሪኹ ትዝሞተ ሞይቱ ንኣ ሓንካስ ብምርኩስ ንዓሳ ዓቦ እናተባሃለ ከዓ ይድፋእ ኣሎ ብስርኸ ብዘይ ዕላማኻ ተደፊእኻ ክትዋጋእ እንተለኻስ ድንቁርና ከመመስከር እኮ እዩ ዕላማ ሃልዩ ኳ ኢኻ ክትዋጋእ ዝግበካ ህዝቢ ትግራይ ግን ሎምን ድሕሪተይብል ፅባሕን ድሕሪተይብል ካብ ቆልዑቱ ሓንቲ ኣብነት ሓደ ቆልዓ ኣብንትጨት ንእሽተይ ቆልዓ እያ ናይ ሻዕብያ ወታደር ንገዛኣ መፅስ ንኹና ከይዳ ኢልዎ ንማይ ከይዳ ኣቦኸ የለን እንታይ ምልሻ ድ የቦኸ እወ ንምንታይ ናበይ ደኣ ከይዱ ከይትቐትልዎ ከይዱ ኢላቶ ከይትቐትልዎ ከይዱ ማይ ዝኸፍቲ ዘለዎ ከይድና ንተቐተልናዮ ንእሽተይ ቆልዓ ንሀ ምስኣ ያሬድ ሓወይ ከዓ ንኣኹም ይቐትለኩም ኢላቶ እዚ ዝንእሽተ ኢሎም ክዓብንዶ ሕዚ ሲ ካብ ህፃናቶ ትሒዙስ ተቐዳማይ ንቶመተስቲ ዳሕርዋይ እውን ተቓላሲ ምዃኑ ሲ ዓብዪ ፖለቲካ እያ ካብቶም ህፃናት ዝወፅኩም ትግረዋይ ግን ቅልብሰ ይብል ዕፅፈ ይብል ንመንነቱ ንባዕሉ ክንታይ ከኸርኢናን ካብዚ ካብ ምሕራድ ዝሓርዱ ዝቆትሉ ጠቢሮም ኩነ መሓድረካ እኳ ዘይበሉ ክንቀትለካ ኢና ክንሓርደካ ኢና ተሓውካ ሕረዶ ኣለስኻ ፅባሕ ትሕረድ ክሳብ ዝሕረድ መነብ ገዝኡ ከፍ ይብል ሆይሉ ንድሕር ወፅኢት ህዝቢ ትግራይ ወፂኡ እውን ኣሎ ማንም ኣይቀረየን ካብ ዓብዪ ክሳብ ንእሽተ ወፂኡ ኣሎ እቲ ደጀን እውን ተዓጢቑ ጠጠው ኢሉ ኣሎ ኣብዚ ደጀን ኮይኑ እዞም ውቕዓት ዝመፁ ብምልዓል ክዳኑ ብምሃብ ደሙ ብምሃብ ንዘን ደቂ ኣንስትዮ ደቂሰን ምቑናን ዘይኽእላ ከይደን ተነብ ከተማ እንዳ ጨጉሪ ዝሰርሓ ደቂ ኣንስትዮ ከይደን የ ናኣተን ዝቑንና ኣብ ሶምን ሓደ ግዜ ናኣተን ይቁንናይ ሓፅበአን ይብፅርአን የፅርአን እንታይ ማለት እዩ እዚ ሓደ ምዃን ኮ እዩ ስለዚ ህዝቢ ትግራይ ኣብ ሓድነት ነገ ይብል ፈረገ ይብል ሽረስ ኣይኮነን ኩሓውን ተኣተው ክዕወቱ እዮም ኢለ ይኣምን ክንዕወት ኢና ክንዕወት ኢና እዩ ዝብል እምበር ክእወት እዮም ኣብዚ ኣተው እዚ ይወፁ ከምዝኣተውዎ ይወፁ ምንም ስጋኣት የብሉን ህዝቢ ትግራይ ኣብ ሓደ